ኣቦኻውንዩ ሓውካውንዩ ውላድካውንዩ ከይትጠሚ ዘዕንግለካ ከይትቆርር ዝኸድነካ ከይትእሾኽ ከይቱ ጋእ ዘርግፀካ ንህዝቢ ትግራይ ስታይዮም ክብሎ በቃ ሓደ ግዜ ህወት ሓንቲ ግዜ እያ ወዶ ነቲ ህዝቢ ትግራይ ግን ዓሰርተ ግዜ እንተዝሞት ኣነ ምርኻዕኹን ዓሰርተ ግዜ እንተዝሞት ዋላስ ውሕድዎ እዩ ክብል ነይረ እየ ብዙሕ ግዜ ሞት የድሊ ብዙሕ ግዜ እንተዝሞተሉ ንህዝቢ ትግራይስ እየ ዝብል ኣነ ንህዝቢ ትግራይስ በቃ መግለፂ ስ የብለይ ንህዝቢ ትግራይ ማለት በቃ እንደይ ከም ናተይ ኣካላተይ ኣካላት ናይ ናተይ ማሓወር ገይረ እየ ዝወስዱ ከምቲ ባዕለይ ዝንቀሳቀሰሉ ማሓወር ከምኡ እዩ ንሱ በቃ ማሓወረ እዩ ማለት እየ ህዝቢ ትግራይ በቃ ፅቡቅ ሚለው ክብረት ይሃበለይ ናብ ናይ መወዳእታ ሰዓት ኢና በፂሕና ዘለና በዚ ኣጋጣሚ ኣብዚ ስቱድዮ ጥራይ ኣይኮንና ንውዱ